ቀይሩ ንትማል ንሓሳባት ውሉድ። ሓንሳብ ምስ ሰጠምኩ ኣብ ሰልሚ ሓሳባት፣ ደኒነ ክጓዓዝ ከይጠመትኩ ቅድሚት፣ እናተበተነ ሓሳባት ናይ ውሽጠይ፣ ዓቕሚ ክውሕደኒ ክሳለ ንበይነይ። ዘይውዳእ መንገዲ ድሕሪትና መለሰ፣ ኣብ ትዝታን ዝኽርን ውነይና ጎሰሰ። ሰልሚ ሓሳብ ግደፌ ኣኽለኒ፣ ባዕለይ ንባዕለይ ንመን እየ ከመኽኒ። ኣቲ ሕጂ ኸ እንታይ ክትገብሪ ንስርሐይ መጺኽኒ? ጌጋ ሓበሬታ ሂበኪ ስለ ዝነበርኩ ጌጋ ክእርም ኢለ እየ መጺአ። ኣቲ ንስኻ ኣኽሉ ነብስኺ ጌጋ። ኣነ እኮ ሰብ መሲሉ ንሰብ ክገብረካ ሓሲበ እምበር፣ እስኺ ሓንቲ ዘይትረብሒ፣ ሓንቲ ንነብሳ ዘይትኸውን ሰብ ኢኺ፣ ሕራይ። ስምዒ ሄራን፣ እዛ ጓል ትሕሱ እያ ዘላ፣ ኦኬ? ፈጺምኪ ከይትኣምንያ። እዚ ሜድ ኣፕ ስቶሪ ከይትኣምንያ። ኣንታ ስቕ በል እስኻ፣ ስቕ በል። ንመን ይኣምን፣ እንታይ ይገብር ንዓይ ዝምልከት። ሕጂ ግን በይነይ ክኸውን ደልየ ስለ ዘለኹ ውጸለይ። ኖ ሄራን፣ ከመይ ገይረ ንዓኺ ክገድፈኪ በይንኺ? እንታይ ግበር ኢኻ ትብለና ዘለኻ? ብናይ ሓንቲ መዓልቲ ጌጋስ መዋእልካ ክትሳቐየና ክትነብር? ድላይካ ግበር፣ ድላይካ ሓሰብ፣ ንዓኻ ዝኾን ገንዘብ ዝበሃል የብለይን። ድላይካ ሃሉ፣ እንታይ ይምልከተኪ? ልዋም፣ ንስኺ መንጎ ሓዳርና ኣቲኺ ዘባኣስክና ዋላ ሓንቲ ነገር የለን። ጽጋብ እዩ ብከምዚ ብጺሕና ዘሎ። ኣነስ ጸጊበ? እዋ፣ ጉዳይካ ክትሽፍን ዓይኒ ዓይኒ ሰብ ክጥምት ከፊእኒ። ኣነን ደቀይን እኮ ኢና ንሳቐ ዘለና። ጸጊብካ ክትብለኒ ንዓይ? ፌቦ፣ እስኺ ኣርኪብኪ ጓለይ። ደሃይኪ ኣይኮነን ደሃይ ነብሰይ ከማን ኣይገበርኩን። ዋ፣ ኢሂ፣ ምስ ቤብ ዘይረዳዳእ ተፈጢሩ ድዩ? ኢሂ ሳንድሮ ሓወይ፣ እንታይ ጸገም ኣሎ ድዩ? ምስ ሄራን ኣይተራኸብኩምን ዲኹም? ተራኺብና እምበር፣ like, but she's not the same። ከምቲ ንስኹም ዝበልኩምንስ ኣይኮነትን። Like, ኩሉ ሲ ኣንጻር በቃ። እሞ ሕራይ፣ ዋላ ኣባ ከምኡ ተበለክስ ምናልባት ኢልካ ንዓይ ትሓትንን ዲኺ? ሄራነይ፣ ዓርኪ ኣለኪ ድዩ ኮይኑ? ኣለኒ እወ። ዋ፣ ኣብ ገዛና ዶ ከምኡ ዝሰርሕ እዩ? በሊ ንባባ ከይትነግርዮ ከየጥፍኣኪ። ሕጂ ግዳ ቆጸራ ናይ ሕክምና ስለ ዘለዋ ከይድካ ውሰዳ ስለ ዝበለኒ እየ መጺኣኪ ዘለኹ። ሕክምና እምበር ንዓይ ደሊኻ ኣይኮንካን መጺኻ። ሕጂ እንታይ? ኣብ ገዛይ መጺኺ ከተፈራርሕኒ ዲኺ ትሓስቢ ዘለኺ? የፈራርሓኪ ኣይኮንኩ ዘለኹ። ትፈርሒ ተኾንኪ ከኣ ንኣምላኽኪ ፍርሒ፣ ሕራይ። ሓቀኛ ፈራዲት ኩኒ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶም? ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ከይትነግርዋ እባ ነደይ። ክሳብ መዓስ እሞ ብሓሳብ ክልሎ? እዛ ዝብለካ ጥራይ ግበር። ስቕ ኢልካ ሃጸፍጸፍ ኣይትበል። ኣቲ ማዘር፣ ሰምዐኪ ኣለኹ፣ ተዛረቢ እንዶ። እንታይ እዩ ጸርፊ ዝቕድመኪ? እንታይ ኣምጽኦ ጸርፊ? በል ስማዕ፣ ዋላ ንሳ ክፍታሕ እየ እንተበለትካ፣ ንስኻ ሕራይ ከይትብላ። ኣነ ሓዳረይ እየ ዝደሊ ኢኻ ትብሎ። እንታይ ማለት እዩ ወደይ? ከምኡ ኢለ ኣይኢለ እሞ፣ ወላ ሓንቲ እንዲ ትርጉም ደይብሉ። እሳ ክፋታሕ ኣይደልየ እንድሕር ትብል ኣላስ፣ ኣነ ክፈትሓ ጥራሕ እየ ዝኽእል። ኣንታ ቆልዓ፣ ንስኻ ናትካ ግበር። ኣነ ክፍታሕ ኣይደልን እየ፣ ሰበይተይ ምዒደ ናብ ሓዳረይ ክምለስ እየ ዝደሊ ኢኻ ትብሎ። ዋ። ከምኡ ኢለ እዮም ከሰም ከሰምዑኒ ዶ ትብልዮም? ከም ዘይሰምዑኻ ደኣ እፈልጥ ኣለኹ እንዶ። ግና ከምኡ ኢልካ እሞ ግዜ ውሰድ። ደሓር ከኣ ቀስ ኢልና ክንርእዮ ኢና እቲ ዝግበር። ኣቲ ማዘር ኮለል ኢና ክንብል። ኣንታ ዋላ ኮለል ንበል። እንተገደደ እንተገደደ ክትወልዱ እዩ ዘለኩም። እንታይ መዓት እዩ ወደይ። ነዛ ክትርእየንን ሰላም ክትብለንን ትጽይነንን ዘላስ ክትወልደለይ ከኣ። ደሓን ናቱስ። ህይ ኢልካ እሞ ዝብለካ ጥራይ ስማዕ። እንታይ ይገብር ከኣ ናባይ ግደፎ። ኧረ ደሓን ጽቡቕ። እንታይ ኢና እስከ ክንገብር ደሊና? ክስታይ። ሄሎ። እዋ። እዋ፣ ኣነ እየ ኢለ። መን ክብል? ሽማግለ ናይ ቤት ፍርዲ? እሞ እቶም ክልተ ሰባት ከ፣ እቶም ክልተ ሽማግለ ክቐርቡ ድዮም? እወ፣ ተረዲኤካ ኣለኹ። ድሕሪ ጽባሕ ትብለኒ ኣለኻ። በቃ ሕራይ፣ ሕራይ ጸገም የለን። ቻው። እንታይ እዮም ዝብሉኻ? መን እዩ? ኣቲ እቲ ማእከላይ ሽማግለ ቤት ፍርዲ ዝገበረልና። ድሕሪ ጽባሕ ሰዓት 9 ተረኸቡ ይብለና ኣሎ። ከምዛ ዝበልኩኻ ጥራይ ግበር። ኣነ ሰበይተይ ምዒደ ናብ ሓዳረይ ክምለስ እየ ዝደሊ ኢኻ ትብሎም። ካልእ ዘረባ ከይትውስኽ እብለካ ኣለኹ ኣነ። ሕራይ ጽቡቕ፣ ከምኡስ ገበርኩ። ብድሕሪኡ ኸ? ኣንታ ብድሕሪኡ ደኣ ግደፎ እንዶ። እቲ ንገብሮ ባዕልና ኣለናዮ። ዋ፣ ናባይ ግደፎ እኮ እየ ዝብለካ ዘለኹ። ብድሕሪኡ ደኣ መርዓ ኸውን። ንርዱእ ንምንታይ ክትሓትኒ? ባባ፣ እሞ ኣነ ኸኣ ኣይፈትዎን እየ። ምስ ዘይፈልጦ ሰብ ከኣ ኣይምርዓውን እየ ይብለካ ኣለኹ። ንስኺ እንተ ዘይፈለጥክዮ፣ ኣነ እፈልጦ። ሓፍትኺ ኸኣ ትፈልጦ። ካብዚ ንላዕሊ ምፍላጥ እሞ እንታይ ክደሊኺ? እሞ ንዓይ ኣይተዋሕጠለይን። እንታይ ዘይተዋሕጠልኪ? መልክዑ? ቁም ነገሩ? እንታይ ከተውፅሊ ደሊኺ? ኣይፈተኽዎን ባባ፣ ኣይፈተኽዎን። ኣቲ ቆልዓ፣ ካብ ሳንድሮ ንላዕሊ ዝፍተወ ደሞ ፈጺምካ ክትረኽቢ እውን ኣይትኽእልን ኢኺ። ግዜ ከይትቕተሊ። ነዚ ረኺብክዮ ዘለኺ ዕድል ተጠቐምሉ። ምስ ሓብትኺ ኣብ ሓደ ትኾና። እንታይ ኣባ ውድእ ውድእ እሞ ኣይተብሎ? እንታይ ዝተረፈ ስለ ዘሎ እሞ ዘይውድኦ? መፍቶ ሰኽራም፣ መፍቶ ዕዋላ ክትኮኒ? ከምኡ ኣይኮንኩን ዝብለካ ዘለኹ፣ እታ ኣባ ከምኡ ማለት ኣይኮነን። እሞ መጽሊእኺ ምኽንያት እንታይ እዩ? እስከ መጽሊእኺ ንገርኒ። እንተዘየለ፣ ሓሲብናን መርሚርናን ዝገበርናዮ በዚ ዕባራ ምኽንያት ኣይተትርፍዮን ኢኺ። መጀመርያ ምርጫ ደይኮነን ክኸውን ዘለዎ ኣባ። ምርጫኺ ደኣ ርኢናዮ እኮ፣ ተረዳዲእና ከም ዘይከውን ፈሊጥና ገዲፍናዮ። ኣታ ኣባይ በጃኻ፣ በጃኻ ትህውኸኒ ኢኻ ዘለኻ። እንታይ ኢለ እየ ዝህውኸኪ? ምርጫ ኣቢነር ኢልክኒ። ኣቢነር ከኣ ጽቡቕ ጌርና ርኢናዮ። እንታይ ኢና ክንደግም ሕጂኸ? ካበይ ካበይ ዘምጻናዮ ከመይ ዝበለ ወዲ ክንከስሮ? ይከሰር ባባ፣ ይከሰር። ኢሃ ኣወዳት ተሳኢኖም ድዮም? ሄራን! ባባ በጃኻ፣ በጃኻ ስምዓኒ፣ ኣነ ኣይፈትዎን እየ። ምስ ዘይፈትዎ ሰብ ብሓይሊ ከተመርዕወኒ ደለኻ? ኣይፈትዎን እየ። ከም ኣሕዋትኪ፣ ካብ ኣሕዋትኪ ትበልጺ ዲኺ እስኺ? ኣነ መሪጸ ስለ ዘለኹ ኣብ ምርጫ ክትኣትዊ ኢኺ። ብሓይሊ? ኣቲ ብሓይሊ ብሓይሊ እንዴት ትበሊ? ክትመርጺ እኮ ዕድል ተዋሂብኪ። ምርጫኺ ግን ፋልሲ ኮይኑ። ሰሚዕኺ? ኣብ ምርጫ ኢኺ ክትኣትዊ ሕጂ። እሞ ንዓይ ከኣ ሳንድሮ ምርጫይ ኣይኮነን። ምርጫይ ኣይኮነን ባባ። ሄራን ክዝሕምን ዲኺ ደሊኺ? ሰሚዕክኒ ኣለኺ? ከም ኣሕዋተይ ተመሪቐ ይወፅእ እንተኢልኪ ፅቡቕ ናይለ መንገዲ። ካብኡ ሓሊፉ ግን ብጥዕናይ ዘይትግደሲ እንተ ደኣ ኾንኪ ንትእዛዘይ ረጊፅኪ ናለኪ መገዲ። ኪኖዚ ግን ትሓትኒ ሕቶ የለን። ኣበይ ትበፅሕ ክርእዮ እየ። በሬ። ኣቤት ሉዋም ሓፍተይ። በሬ ሓወይ፣ ደሓን ዶ? ሶሪ፣ ካብ መንገዲ ሃሎ ኮሊፈካ። ኖ፣ ኖ፣ ደሓን። ጸገም የለን። ደሓን ዲኺ? ደሓን እየ። እቲ ሽማግለ ደዊሉለይ ነይሩ። እሞ እንታይ ኢልኪ? ንድሕሪ ጽባሕ ክልተ ሽማግለታትኩም ሒዝኩም ቅረቡ ይብለና ኣሎ። እምባእ፣ ከምኡ ኢሉኪ? እወ፣ እንታይ ደኣ ኾንካ? ቀዲምና ክንውድኦ ዝነበረና ነይሩ። ብኸምኡ እየ። እንታይ ኣሎ ድዩ? ተሰማሚዑ እንድዩ። እንተ ንሰማማዕ ዶ ምደወለ? ብዝኾነ ደሓን፣ ባዕለይ ዝውድኦ ስለ ዝኾነ ንስኺ ኣይትሻቐሊ። እንታይ ትሻቐል ደኣ? ደሻቐል እናተዛረብካስ ኣይትሻቐል? እንታይ እዩ ዘፍርሓካ ዘሎ? ኣቲ ልዋም ሓፍተይ፣ ነቲ እኮ ረኺበዮ ነይረ፣ ግን ኣይተረድኣንን። ሕጂ ኸኣ ንዕኡ እሞ ክረኽቦ እቲ ዝብለኒ ክሰምዖ። ንምንታይ እሞ እታ በረኸት ሓወይ? ብዛዕባ እቲ ንብረት ተኾይኑ ጥራይ ብኡ ተዓገሰልና እምበር ኩሉ ይውሰዶ። እዝን እትን ቅድሚ ምባልና ክረኽቦ እሞ እቲ ዝብሎ ክሰምዖ። ሕጂ ኪዲ ገዛ እተዊ። እንታይ ማለት እዩ ወዲ? ሕጂ ኸኣ ንድሕሪት ክንምለስ? ኣብ ገዛና እናተቐመጥክስ እምበኣር ንሰብኣየይ ተተሓሪቕ ክትረኽብዮ ኣለኺ። እንታይ ኸ ክትብልዮ ጸኒሕኪ? ሰብኣየይ ትብልዮ ዘለኺ ንዓይ እውን እኮ ሓወይ እዩ። ከይወስደልኪ ትፈርሕኪ ኢኺ ትመስሊ። ዋይ፣ ኣቲ ስኸ ወላ ሓዊ ኮይኑ ትገድፍዮ ትመስልኒ ኢኺ። እንታይ ኸ ክትብልዮ ጸኒሕኪ? ዝበልኩ ኢለ ኣለኹ። ኢሂ። ኣቲ፣ ትርጉም ቃል ኪዳን ስለ ዘይርድአኪ ዲኺ መንጎና ኣቲኺ ተባእስና ዘለኺ? ቁሩብ ባህሊ እናሃለኺ። ሊድያ በዓልቲ ሕልና። ሕራይ ሰሚዕናኪ ኣለና። እዛ ዘረባ ግን ናባኺ ትዘጥጥ። ልዋም ግደፊ። ሓዳርኪ ፋሕ ኣቢልካ ሓዳርና ኣይትዝረግልና። እንታይ ገይረ እየ ዘሪገልኪ? እንታይ ዲኺ ትገብሪ ዘለኺ? ካብዚ ንላዕሊ እንታይ ክትገብሪ ደሊኺ? ሰብኣይን ሰበይትን በበይንና ረኺብኪ ዶ ኣይኮንክን ትሰብክና ዘለኺ? ከምኡ ተዝኽእሎ ነይረ እሞ ክሳብ ሕጂ ናትኪ መጻወቲ ኣይምኾንኩን ነይረ። ሕጂ ግን በጃኺ ኢልኪ ዘረባ ስለ ዘይደሊ ታሊ ሕልፍና ክንኣቱ። ሊድያ፣ ስራሕ ቆልዑት ኣይትስራሕ ሕራይ። በጃኺ ግደፍኒ ክኣቱ። ሓዳር ሕም ናይ መን ተሪፉኪ ሕጂ ክትዘርጊ ክትኣትዊ? ዋ፣ እስኺ ግን እንታይ ኢና በዲልናኪ? ህይወትኪ ደይትመርሒ? ካብ ህይወትና ደይትወጺ እንታይ ኢና ጌርናኪ? ህይወተይ ዝመርሓሉ ሰዓት እሞ ቀሪቡ እዩ ዘሎ። ኣጆኺ፣ ቁሩብ ጥራይ ተጸበዪ። ልዋም መን ምዃነይ ከርእየኪ እየ። እንታይ ሕጂ? ተፈራርሕኒ ገለ ዲኺ ደለኺ ማለት እዩ? ንኸምኡ እሞ ዓቕሚ ይኹን ድሌት የብለይን። ንነገርን ባእስን ግን ግልል ተበልካሉ ጽቡቕ፣ ክርሕቀልኪ። ንዒ፣ ንዒ፣ ስምዕኒ። ኣፍ ደገ ጠፊእኪ ከይኮን፣ ብኡ ሽቓቒ፣ መውጽኢ ግን በዚ ኣለኪ። ምስኪነይቲ። እንታይ ዘይገበርኩ ድሂሉኒ ሕሉ። ቀይሩ ንትማል ንሓሳባት ውሉ። ሓንሳብ ምስ ሰጠምኩ ኣብ ሰልሚ ሓሳባት። ደኒነ ክጓዓዝ ተፍቅረኒ እያ። ናብ ዝበልኩ እያ ትኸደለይ ኢልካ ዲኻ ከምኡ ትብል ዘለኻ? እወ፣ ልክዕ እዩ። የፍቅረካ እዩ። ቃንዛይ ተጻዊረ ግን ሰላም ዝህበኒ ሰብ ክመርጽ ወላ ሓንቲ ይጸግመንን እዩ። ሕራይ፣ ሕጂ ግን መገሻ ዶ ገለ ኢልካ መኻኒኻ ክትረኽበኒ ኢልካ ከይትሓስቦ። ልክዕ ክንድቲ ዘፍቅረካ ክንዲ እየ ጸሊኤካ ዘለኹ። ኣይኮነን በዚ በጺሕካ ዝምለስ መገሻ። ዋላ ብኡ ጌርካ ህልም ተበልካ ተጠፍኣ ዋላ ሓንቲ ንዓይ ኣይምልከተንን እዩ። ሕራይ፣ ሓሳዊ። ድሕሪትና መለሰ ኣብ ትዝታን ዝኽርን ውነይና ጎሰሰ። ሰልሚ ሓሳብ ግደፌ ኣኽለኒ ባዕለይ ንባዕለይ ንመን እየ ከመኽኒ? ክሳብ መዓስ እየ እሞ ብሓሳብ ክልሎ ይኣኽለኒ። ሄራን፣ ኣቲ ሄራን፣ ሄራን ንዓኺ እኮ እየ። ኮፍ በሊ። እንታይ ደኣ? ኣቲ ፌባ ሓፍተይ፣ ባባ ብሓይሊ ክመርዐወኪ እየ ይብለኒ ኣሎ። ንዓኺ? እሞ ድማ ኣብዚ ግዜ እዚ? እዋ። ካብ ኣሕዋትኪ ትበልጽኒ ኢኺ። ምስ ሳንድሮ ክትውድኢ ክብለኒ ኣሎ። እቲ ራህዋ ናይ ደገ ሰይዳቶ ዘላ ማለት ድዩ? እሱ። እንተኾንኪ ኢኺ ግን ነዚ ወዲ ንስኺ ጸሊእኽዮ ዘለኺ? ባባ ስለ ዘምጻልኪ ድዩ? ዶስ ምስቲ ዓርክኺ ይቕሬትኡ ተቐቢልኪ ክትምለሲ ደሊኺ ኣለኺ? ኩሉ ኣይኮነን። እንታይ ደኣ እሞ? እንዴ፣ ኣነ ካብ መጀመርያ ንዑ ኣይፈተኽዎን። ሓሳዊ ምዃኑ ምስ ፈለጥኩ ከኣ መሊሰ እየ ጸሊኤዮ። መዓስ እዩ ሓስዩ? እንታይ እንዳበለ ኢኺ ሓሲኪ? ምስ ኣቢነር ኣላለዮ ነይረ። ገንዘብ ክህበካ ግደፈለይ ኢልዎ። ኣብ ቤተይ ምስ ሓረቐ ከኣ ኣይበልክዎን ኢሉ ሓስዩ። ትማል ትማል ከኣ ንልዋም መስተ ኣስትዩ ኣስኪርዋ። ኣየስተኽኹን ኢሉ ከኣ ተሰልቢጥዋ ንዓኣ ከኣ ሓስዩ። በዞም ክልተ ዝበልዎ ዲኺ ዋላስ ካልእ ዝረኸብክሉ ነገር ኣለኪ? ልዕሊ ክልተ ካልእ ኣሎ? እዞም ክልተ ሰብ እውን እኮ እሞኒ ፈተውትኺ ተመሲሎም ካልእ ርክብ ዝጸንሖም እዮም። ደሓር ከኣ ስጋብ ሆቴል ዝኣቱ ከኣ ንሶም ከኣ ኣታሊሎም እዮም። ከመይ ጌርኪ ግን ንዕኦም ኣሚንኪ ነዚ ወዲ ሓሳዊ ትብልዮ ኣለኺ? ሓሳዊ እንዲሞ፣ ክልቲኦም ክሕስዉ ኣይክእሉን እዮም። ሄራን፣ ጌና ትኣምንዮም ኣለኺ ማለት ድዩ? ኣኮይ እውን እኮ ቪድዮ ስኢሉ ስለ ዘምጻልኪ ኢኺ ኣሚንክዮ እምበር፣ ልክዕ ከምዚ ናይዚ ወዲ ሆቴል ክኣትዉ ርእየዮም ነይረ እንተዝብለኪ ኣይምኣመንክዮን። ወይ ከኣ ልክዕ ከምዚ ነዚ ወዲ ዝበልክዮ ምበልክዮ ነይርኪ ማለት ድዩ? ኣቲ ክትብሊ ዘለኺ? ሄራን ሓፍተይ ኣይትሓዝለይ እምበር ብጣዕሚ ኢኺ ተደፊንኪ ዘለኺ። ሰብኣይ ደኣ እሞ ሓቂ እንድዩ ኣነ ዘምጻእኩልኪ እየ ክትምርዓዊ ክብለኪ። ፌበን። ከመይ ጌርኪ ነዞም ክፉኣት ሰባት ትኣምንዮም ኣለኺ እብለኪ ኣለኹ። እንድዒ፣ ክሕስዉኒ ኣጋጢሞምኒ ስለ ዘይፈልጡ ይሕስዉ እዮም ዝብል እምነት የብለይን። ብሓንሳብ ክሓድሩ እዮም ዝብል ግምት ግን ነይሩኪ ማለት እዩ። ኣንቲ እንታይ ኢኺ ንስኺ? ከምኡ እኮ ኢኺ ትብሊ ዘለኺ። ብሓንሳብ ዘይተጸበኽዮም ካብ ሓደሩ ዘየስተውዓልክሎም እውን ሓሰውቲ ነይሮም ክኾኑ ይኽእሉ እዮም። እሞ ብሓንሳብ ንሆቴል እዮም ኣትዮም እምበር ብሓንሳብ ደቂሶም ዝበለ ሰብ ኣሎ ድዩ? ሆቴል ኣቲኻ መቸም ሕቖ ንሕቖ ተዋሂብካ እንዲኻ ክትድቅስ ዘይትኽእል። ፌበን፣ መሊስካ ክተጨንቕኒ ኢልካ መጺኺ? በጃኺ ግደፍኒ። ሕራይ ሕራይ፣ ደሓን ንግደፎ ሄራን ሓፍተይ። ሕጂ ንዕናይ እሞ ሻሂና ንስተ። ኣይወጽን እየ። እንታይ ኮንኪ ደኣ ትወጺ? ኣቲ ነብሰይ ጸሊኤ ኣለኹ። ዋላ ሓደ ነብስኺ ዘጽልእ ምኽንያት እኮ እዩ ዘይብልኪ። ንስኺ እኮ ኣሚንኪ ዝተጠለምኪ ሓቀኛ ሰብ ኢኺ። ነብስኺ ትጸልኢ ዘይኮነስ መሊስኪ ኢኺ ክትኮርዒ ዝግባኣኪ ነይሩ። ደሓር ከኣ መልክዕኺ እሞ ረእዮ። መልክዕኽን ልቦናኽን ርእዩስ ኣየናይ ወዲ እዩ ንዓኺ ዘይደሊ? ሕጂ ንዕናይ በጃኺ ቀልጥፍ ተሰማ። ንዕናይ ሻሂና ሰቲና ንውጻእ። እንታይ ኢኻ ትኸውን ዘለኻ ግን? ቁሩብ ክትርድኣኒ ትኽእል? ኣታ ናቱ እንዶ ግደፎ። ኣነ ካብኡ ንላዕሊ ከቢድኒ ዘሎ ናይታ ዋና ገዛ እዩ ሕማም ርእሲ ኮይኑኒ ዘሎ እብለካ ኣለኹ። በቃ ካብ ምፍላይኩም ንላዕሊስ ገዛ ክራይ የሕመካ ኣሎ? እቲ ምፍላይ ደኣ ባዕልኹም ደሊኹም ዝገበርኩሞ ዶ ኣይኮነን? ኣነ ግን ክኣቱን ክወጽእን ድቃስ ስኢነ። ንዓ ክራይ ገዛ ሓግዘኒ እብለካ ኣለኹ። ሕራይ ክሕግዘካ እየ። ንስኻ ግን ኣብዛ ቆጺሮምና ዘለዉ መዓልቲ ብሰላም ከም ንውድእ ግበር። ብሰላም ከም ንውድእ? ብሰላም ከም ንውድእ ግበር ትብለኒ ኣለኻ? እንታይ ዓርቂ ሕልፎ ዲና ተቋጺርና? ዩኤል ቃልካ እንዶ ኣይትቐይር። ብቐዳማይ እኮ እቲ ቤት ፍርዲ ዝደለየቶ ከማልኣለይ ኢልካ ቃል ኣቲኻ ኢኻ። ዩኤል፣ ሕጂ ኸኣ ገዛ ክራይ ኣይኮነን ዋላ ካልእ ክሕግዘካ እየ። ጥራሕ ንስኻ ምስ ሓፍተይ ብሰላም ወድእ። ብሰላም ወድእ። ጸገም የለን። ሕጂ ጥራሕ ንዓ ዝቐደማይ ክፋእ ክራይ ገዛ ሃበኒ። መኣስ? ሕጂ? ሕጂ እምበር መዓስ ደኣ? ንሕጂ ካልእ ትርጉም ኣለዋ ድዩ? ሕጂ ደኣ እሞ ዘይሓዝኩ፣ ሕጂ እንዲኻ ትነግረኒ ዘለኻ። ኣታ ከመይ ዓይነት ሰብ ኢኻ እታ እስኻ? ሕጂ ነጊርካኒ ትብለኒ? መዓስ ድየ ኣነ ደዊለ ነጊረካ? ምንጋር ደኣ እወ ነጊርካኒ። ንረዳዳእ ዘለና ግን ሕጂ ኢና። እንታይ? ተንኪልካለይ ማለት ድዩ? ከምኡ ኣይኮነን ኣታ ዮኤል። ንዓኻ ደኣ ከመይ ገይረ ክትንኩለልካ? ኣጋጣሚ ከይሓሰብክዎ ስለ ተበገስኩ እየ። ንእኔ ከይሓሰብካያ ተበጊስካ ንዓይ? ንዓኻ ደኣ እንታይ ኮይነ ዘይሓስበካ? ንዓኻ ክረክብ ኢለ እንድየ ግዲ ብመደብ ወፂአ። እሞ ንዓይ ሓሲብካ እንተ ወፂኻሲ ዝበልኩኻ ከመይ ጌርካ ትርስዖ? ሶሪ በቃ ኣይትሓዘለይ፣ ተጋግየ። ተጋግየ? ተጋጊኻ ደይኮንካ ንዓይ ንየኤል ኢኻ ጋጊኻኒ ዘለኻ። ከምዚ እንድሕር ትቕጽል ኮንካ ኸኣ ሽጣራይ ድዩ ዝዓቢ ሽጣራኻ ከርእየካ እየ። ንዓባ እሞ ንድሕሪት ኣይትመለስ። ዩኤል፣ ገንዘብ እንዲኻ ትደሊ ዘለኻ? እወ። ዝገበርኩ ገይረ ድሕሪ ጽባሕ ኣብታ ቆጸራና ከምጻልካ እየ። ኣላ በረኸት ወዲ ኣስመራ። ንዓይሲ ድሕሪ ጽባሕ ትብለኒ ኣለኻ። ድሕሪ ጽባሕ ክተምጽአለይ እንድሕር ኬንካ እሞ ጉዳይና መሊሱ ክዓቢ ምዃኑ፣ ዕዳኻ ክውስኽ ምዃኑ ጥራሕ ፍለጥ። ዩኤል፣ ክኣራሪ እባ ዕድል ሃበኒ። ክትኣራሪ? እወ። ደሓን ኣራሪ። ይንዓል እራይ። ተቐሽለና እዩ። ኣነ ዶ ክረኽቦ? ንመን ኢኻ ትረኽብዮ? ንዕኡ ነዚ ናይ ደገ ወዲ። ረኺብክሞ እንታይ ኢኻ ትብልዮ? ካልእ ትረፍ ናተይ ገምጋም ወስድ። ኣውለክ ቁጽሪ ደልዮ ረኸብዮ። ናይ ኣቢነር ካብኡ ከለኹ ወስድ። ደሓን ናቱስ? ይህ ስለምንታይ እንተኾይነ ረኺበ ዶ ይዛረቦ? ደሓን ነቲ ሓደ ጥራይ እንዶ ረኸብዮ። ናቱ ባዕለይ ኣለኹ። ሄራን ፕሊዝ ተረጋግኢ። ነዚ ወዲ ክርእዮ እንድሕር ደኣ ዘይከውን ኮይኑ ግን ባዕለይ ነኮይ ክነግሮ እየ። ንማማ ዶ ክንነግራ ዋላ? ኦ፣ ንማማስ ትረፍኪ። ምኽንያቱ ፍሉጥ እዩ፣ ጸግዒ ናይ ሓዋ እያ ክትከውን። ኣቲ ፌበን፣ መን ደኣ እዩ እሞ ከርድኣልና? ሄራን፣ ጠባይ ኣቦኺ እንዳፈለጥኪ እንተኾንኪ ኢኺ ንዓይ ብላዕሊ ትኾንለይ ዘለኺ። ደሓር ከኣ ኮኒ ክንዛረብ ክንእምኖ እንድሕር ደኣ ኮይና እኮ ልክዕ ከምቲ ትብልዮ ዘለኺ ጌጋታት ጭቡጥ ነገር ክንረክብ ኣለና። ከምዚ ንስኺ ትብልዮ ዘለኺ እንድሕር ደኣ ተዘይኮይኑ፣ ከምቲ ንሱ ዝብሎ ዘሎ ኣብ ሓቂ እንድሕር ደኣ ኮይኑስ፣ ንሱ ዶ ኣይኮነን ንስኺ ክትሰምዒ ዘለኪ? ፌበን፣ ሓቂ ዶ ክነግረኪ? ኣነ ንኣቤተይ የፍቅሮ እየ። እሱ ጌግኡ ኣሚኑ ይቕረ ይበለለይ እምበር፣ ኣነ ንጌግኡ ክቕበሎ ድልውቲ እየ። ምስ ካልእ ጓል ከይዱስ ይቕረ ኢልኪ ክትቅጽሊ ትኽእሊ ኢኺ? እንታይ ደኣ ኣለኒ እሞ ክገብር? የፍቅሮ እንድየ። እንተ ነታ ልዋም ግን ክልተ ዓይና ከንቁራ እየ። ዋ፣ ንዕባ፣ ሓሰኻ ደንበዝ ናብ ዝለምለመሉ ኣይትግበርዮ። ደሓር ከኣ በዓል ዓመል እንድሕር ደኣ ኮይኑ ኮኒ ንልዋም ገዲፉ ካልእ ጓል ከምጻልኪ ምዃኑ ክትፈልጢ ኣለኪ። ደሓር ከኣ ንልዋም ዘይኮነስ ንዕኡ ኢኺ መጀመርታ ክትዕርዮ ዝግባኣኪ ነይሩ። ውይ፣ ኣቲ ፌበን ደሓን ዝኾነ ይኹን። ንባባ ከመይ ጌርና ነረድኦ ጥራይ በጃኺ ገለ ሕሰቢ። ነዚ ወዲ ግን ስለምንታይ ኢኺ ንዓይ ርኸብዮ ትብልኒ ዘለኺ? ኣነ ዶ ረኸበዮ ኢለኪ እየ። ንስኺ ዶ ኣይኮንክን ክረኽቦ ክትብልኒ ጸኒሕኪ? ምርካበይ እኮ እዩ ትርጉም ዝስእነሉ ዘለኹ። ምኽንያቱስ ይግበሮ ኣይግበሮስ ኣቢነር እንዳበልክኒ ከለኽስ ንምንታይ እሞ ረኽቦ? ደሓን ርኸብዮ እንዶ ፌበን። ሓሳዊ ምዃኑ ምስ ፈለጥኪ ከኣ ንባባ መእመኒ ኾነልና። ሓሳዊ እንተዘይኮነ ኸ? ይነግረኪ ምሽ ኣለኹ፣ ሓሳዊ እዩ፣ ሓሳዊ እዩ፣ በቃ ርኸብዮ እብለኪ ኣለኹ። ሓራይ በሊ ቀስ በሊ በቃ። ንበገስ ዶ? ሞባይልኪ። ሄሎ። ሄሎ ናቱ፣ ከመይ ቀኒኻ? ጽቡቕ፣ ደሓን ዲኺ? ጽቡቕ፣ ኣምላኽ ይመስገን፣ ደሓን እየ። ደሓን ዲኻ ንስኻ ኸ? ደሓን እየ። ጽቡቕ። ናቱ ሓወይ፣ ደሃይ ኣቢነር እንድየ ክሓተካ ደዊለ። ደሓን ድዩ? ሞባይሉ ኣጥፊእዋ ኣሎ ትብል ኣላ። ስምዒ እንዶ ንስኺ። ብሰንክኺ ምስ ሄራን እንታይ ኣጋጢምዎ ከም ዘሎ ኣይትፈልጥን ዲኺ? ይፈልጥ እዋ። እንታይ ማለትካ እዩ? እሞ ሸረፍኪ ደይትእክብልና ኣንቲ ሓፍተይ? እንታይ ኣምጽኦ እዩ 10 ግዜ ኣቢነር፣ ኣቢነር፣ ኣቢነር ምባል? እዋ፣ ናቱ ክትሓትሉ የብልክን ዲኻ እሞ ትብልኒ ዘለኻ? ንስኺ እኮ እሞ ትሓትሉ ጥራይ ኣይኮንክን ዘለኺ፣ ኣብ ጸገም ኢኺ ተእትውዮ ዘለኺ እዚ ወዲ። ናቱ ንዓባ ዘረባኻ ኣመዓራርዮ። ኣንቲ ዘረባ ኣይኮንክን ክመዓራረ ዘለዎ፣ ተግባራትኪ እዩ ክመዓራረ ዘለዎ። እዚ ወዲ እዚ ብሰንክኺ ኣብ ጸገም ይኣቱ ኣሎ። ወይስ ኮነ ኢልኪ ኢኺ ትገብርዮ ዘለኺ? እዋ። ኣብ ጸገም ንኽኣቱ ኢለስ ኮነ ኢለ ከምኡ ክገብር? እንታይ ደኣ እሞ ክብለኪ እየ? በዓል ዕላማ ጥራይ እኳ እዩ ድመጸ ይምጻእ ኢሉ ከምዚ ናትኪ ትገብርዮ ዘለኺ ትገብር። እምበር ሓላይ ዶ ከምኡ ገብር እዩ? እዋ። ደሓን ድዩ ሞባይል ኣጥፊእዋ እምበር ካልእ እንታይ ዶ ኢለካ እየ? ደሓን ይኹን ኣይኹንስ ንዓኽስ እንታይ የገድሰኪ? እዋ። እንታይ ኮይኑ ዘየገድሰኒ? ገባሪ ጽቡቕ እዩ እንድዩ። ንሱ ደኣ ገባሪ ጽቡቕ ክወ። ንስኺ ግን ጽቡቕ ትገብርዮ የለኽን። እንታይ ገበረኪ እዚ ወዲ ዘይትገድፍዮ? ናቱ ኣነ ዘይፈልጦ ጽልኢ ኣለካ ድዩ ምሳይ? ጸላኢት ዓርከይ ምስ ኮንኪ ጸላኢኺ ይኸውን። ዘይትገድፍዮ እዚ ወዲ ኣቢነር ወዲ ኣቢነር ኣይትበሊ። ነናብራኹም ህይወትኩም ምርሑ። ኦይ፣ እሉኽ ጽልኢ ዘለካ እንዲኻ ትመስል። ክትፈልጦ ዘለካ ግን ኣነን ኣቢነርን ሕውነት ደኣ እምበር ጽልኢ የብልና ወላ ገለ የብልናን። ሓላይ ተደኣ ኾንካ ግን በቲ ንሱ ዝደልዮ ደኣ እምበር ብናትካ መንገዲ ክትመርሖ ኢልካ ኣይትፈትን። ኣነ ኸኣ ደሃዩ ኣለካ ዶ ኢለ ይሓተካ። እሞ ኣነ ኸኣሲ ንዓኽስ ደሃዩ እንታይ የገድሰኪ? ዋ፣ ናትናኤል ክትነግረኒ እንዲኻ ዘይደለኻ? ደሓን ግደፎ በቃ። የቐንየለይ፣ ቻው። ዋ። ኪዲ ሃማም። ኣቢነር፣ ኣቢነር ካብ ትብሊ ግዳ ናብራኺ ዘይተመዓራሪ። ደንቆሮ። ዋ። ኢላ ስራሕና ፋሕፋሕ ክተብለልና። ሁከት ኣባህሊ እዚ። ወረ ደሓኖ። ንመን ደኣ ወዲ ክሓተሉ? ስራሕ ዶ ክኸይድ? ሃይ ሶለና፣ ከመይ ውዒልኪ? ኣምላኽ ይመስገን። ከመይ ውዒልኩም? ጽቡቕ፣ ጽቡቕ። ሄራን ኣላ? ሄራን የላን፣ ወጺኣ ዘላ። ሕጂ ግን ትመጽእ ትኸውን እያ። ዋ፣ ምስ መን ደኣ ወጺኣ ጓለይ? ዋይ፣ ፌበን እያ? ፌበን እያ መስለኒ። ጓል ሓፍተይ? ዋይ፣ እንድዒ መን ምዃናስ ኣይፈለጥኩዋን። ቤተሰብናን ብኣና ዝግደሱን ኣይትፈልጥዮምን ኢኺ። ካልእ ግን ትፈልጢ ኢኺ ሓቀይ? ሚስተር ወልዱ፣ ዋይ ከምኡ ኢልካ ትዛረብ ኣለኻ? ላይክ ጸገም ኣሎ ድዩ? ሳንድሮ፣ ዘይፈለጥካ ኣሎ። ንዓ ኣቶ። ሰላም። ሰላም። ሰላም፣ ደሓን ዶ? ኮፍ በሊ። ሰምዓት። ደሓን። ሰብ እንዲ ክሓተኪ ደልየ። ኣይትሰከፍ እባ እሞ፣ ኮፍ ኢልኪ ድላይኪ ክትሓቲ ትኽእሊ ኢኺ። እወ፣ ብናይ ውልቃዊ ጉዳይ ስለ ዝኾነ እኮ እየ። እንታይ ዲኺ ደሊኺ? ኣቢነር ስራሕ ይኣቱ ኣሎ? ኣቢነር? እወ፣ ኣቢነር። እንታይ ዲኺ? ሓፍቲ እየ። ሓፍቲ? ሓፍቲ ከለኺ ክሳብ ሕጂ ደሃይ ዘይፈለጥኪ? እወ፣ ማለት ሓፍቲ ክብለኪ ከለኹሲ ናይ ስጋ ሕውነት ዘይኮነስ ኣለኪ ምሽ ሕውነታዊ። ኦኬ፣ ተረዲኤኪ። ጌሹ ኣሎ። ናበይ ደኣ ጌሹ? እዋይ፣ ናበይ ከም ዝገሸ እኳ ኣይፈለጥናን። ምስ ጠፍአ ግን ብስራሕ ጌሹ ኢሎምና። ጌሹ እዩ ግን ካልእ ወላ ሓንቲ ኣይኮነን? ወላ ሓንቲ ኣይኮነን። ዝያዳ ክትፈልጢ ተደሊኺ ግን ኣብ ሃይለ ውሽጢ እተዊ እሞ ክትሓትዮ ትኽእሊ ኢኺ። ኖ፣ ኖ፣ ደሓን ምጋሹ እኹል እዩ። ሕራይ የቐንየለይ በሊ። ጸገም የለን። እሞ ሻሂ ክነስትየኪ። ደሓን፣ ቴንክ ዩ። ማይ ግን ምሰተኹ። ማይ ትማይ? ማይ ኣሎ። ሰላም፣ ሓንቲ ማይ እባ ስደዲ። ኦ፣ ስዊትሃርት፣ ከመይ ሰላም። ሄይ! ፌቡ ጓለይ፣ ፌቡ ስዊትሃርት፣ ጓለይ፣ ከመይ ፌቡ ሓዲርኪ? ጓለይ፣ ፌቡ ጓለይ። ደሓን፣ ኢትስ ኦኬ። ኤቭሪቲንግ፣ ኩሉ ሰላም ኣሎ? ስራሕ ገለ ኤቭሪቲንግ? ሓንሳብ እኮ ጽቡቕ ኢለካ። ተወዲኣ። ፌበን ትበሃል እዚኣ፣ ጓል ሓፍተይ እያ። ሳንድሮ ይበሃል እዚ። ኦኬ፣ ናይስ ቱ ሚት ዩ። ኦኬ፣ ጽቡቕ ኢላ። ጽቡቕ ደሓን ኢና። ኦኬ፣ ከመይ ቀኒኻ? ደሓን ኢና። ገዛ ከመይ? እንታይ ጠፊእኺ? ጠፊእና ኣለና፣ ስለዚ ጠፊእኺ። ሰላም እኮ እየ ዝብለኪ ዘለኹ። እንታይ ኮንኪ? ደሓን እየ። ርእሰይ ግን ሕመኒ ኣሎ። ምሽ፣ ቡነይ ምስ ረኣኺ ርእስኺ ሓሚምኪ። ናይ ቡንሲ ኣይኮነን። እንታይ መወልፊ ኣለኒ? ብነብሲ እዩ። ናይ ጸሓይ ገለ ዝጸናሕኩ ይመስለኒ። እሞ እንታይ? ቡን ክስኸላ ሰቲ ዲኺ? ቡንሲ ደሓን። ፓናዶል ኣለኪ ዶ? ብደገ ደይኮንኪ ትመጺ ዘለኺ? ፋርማሲ ከድኪ ዶ ትገዝኢ? ኣይገዛእኩን። ኣለኪ ዶ? ኣለኒ እወ። ኣብቲ ሬቶ ከድኪ ውሰዲ። ፌበን ጓለይ፣ ንዒ እስከ ሓንሳብ ክረኽበኪ። እኮ ደሓን ዲኻ? ደሓን እየ። ፌበን ጓለይ፣ እንታይ እያ ትኸውን ዘላ እዛ ቆልዓ? እንታይ ኮይና ድያ? እዋ፣ መቸም እንታይ ክትብላ ከም ዝጸናሕክን ዝጠፍኣኒ ኣይኮነን። እንታይ ክተውጽኣሉ ደልያ ነዚ ወዲ? ክትለምዶን ክትፈትዎን እኮ ግዜ ከድልያ እዩ። ደሓር ከኣ ነቲ ወዲ ስለ ዘይረስዐቶ እያ። ክትቀብጾ ኣይከኣለትን። ንዑ ደኣ እሞ ክትቀብጾ እኮ እዩ ዘለዋ። ፈሊጥኪ ኣለኺ? ኣብ መንገዲ እኮ እየ ረኺበዮ። ሰኺሩ ጓል ሒዙ ናብ ሆቴል እናኣተወ ከሎ። ንሱ ደኣ ነጊራትኒ እንድያ። እሞ እንታይ ክደግማ ጽበ ኣላ ደኣ? ነቲ ዘየርብሓ ገዲፋ ነቲ ዝኾና እያ ክትመርጽ ዘለዋ። ንሱ ደኣ ሓቅኻ። ፌበን ጓለይ፣ ንስኺ ለባም እንዲኺ። እስከ ጽቡቕ ጌርኪ ተዛረብያ። ምኸርያ እስከ። ይጋገ እንተለኹ ኸኣ ትጋገ ኣለኻ በልኒ። ወሪድካ? ንስኻ ደኣ ከመይ ጌርካ ክትጋገ? ግን ደሓን ቁሩብ ግዜ ሃበኒ እሞ ኣነ ባዕለይ ከረድኣ እየ። ደሓር ከኣ ነቲ ወዲ ክትቀብጾ ስለ ዘይከኣለት እያ እምበር። ንሱ እኮ ዘይርድኣኒ ኣይኮነን። ግን እዚ ወዲ ኸኣ ይዕዘብ እዩ ዘሎ። ኣየድልየንን እዩ ክብል ከም ዝኽእል ከኣ ክንፈልጥ ኣለና። ንሳ ደሓን ትኹነልና ጥራይ እምበር፣ እሞ እንታይ፣ ንሄራን ዝደልዩ ድዮም ከይሳኣኑ ፈሪሕካ? ፌበን፣ ኔ በልዮ እዚ ዘረባ እዚ። ዝረኸብካዮ ዕድል ክትጥቀመሉ እዩ ዘለካ። ብሸለልትነት ክተጥፍኦ የብልካን። ደሓን ደሓን፣ ተረዲኤካ ኣለኹ። ደሓር ከኣ ስጋብ ክንድኡ ኣይትኹን። ሄራን እኮ ከኣ ዘእትዋን ዘዋጽኣን ትፈልጥ ዓባይ ለባም ሰብ እኮ እያ እኮ። ኣየ፣ ጸርፊ ደኣ ከይመስል እምበር፣ ጽብቕቲ ጓል መጻምድቲ ኣብ ምምራጽ ለባም የላን። ዋእ ኣኮይ። እወ፣ ጓል ብእዝና እያ ተፍቅር ዝብል ብሂል ኣብ ብዙሓት ጽቡቓት ኣዋልድ ርእየ ኣለኹ። ኣነ ኸኣ ከምኡ ስለ ዝኾነ እየ ኩለን ደቀይ ኣነ ዘምጻኹለን ጥራሕ ዝምርዓዋ። ሄራን እኮ እሞ ጽብቕቲ ጥራይ ኣይኮነትን፣ ለባም እውን እያ። እዚ ንሪኦ ዘለና ዶ ኣይኮነን? ዕድላ እንተ ዘይጸቢቕላ ሄራን መጻምድቲ ኣብ ምምራጽ ለባም ኣይኮነትን። ኦ፣ ኣኮይ ሎማዓንቲ ገለ ኮይንካ ኣለኻ። ደሓር ከኣ ናታ ጥራሕ ኣይኮነን። ብኣኺ እውን ቅሱን ከም ዘይኮንኩ ትፈልጢ ዲኺ? ሓንቲ ግዜ ተጋጊኺ፣ ሓንቲ ቆልዓ ወሊድክስ ምሉእ ህይወትኪ ብኡ ተሕልፍዮ ትደልዪ ኣለኺ? ኣኮይ እንታይ ደኣ ሃንደበት ናበይ ኣቢልካ? ኣርእስቲ ዶ ንቐይር? ናባኺ ስለ ዝመጻኹስ ኣርእስቲ ክንቅይር? እንታይ ኾንኪ ህይወትኪ ዘይትመርሒ? ሓዳርኪ ዘይትገብሪ እንታይ ወሪድኪ? ደሓን ደሓን ኣኮይ፣ ሕጂ ቅድም ናይ ሄራን እሞ ንወድእ፣ ድሕሪኡ ከኣ ናተይ ነርክበሉ። ዶ? ስምዒ እንዶ ስዊትሃርት፣ እንታይ ኾንኪ ኣለኺ? ኦኬ? ሳንድሮ፣ ክዛረብ ይደሊ ስለ ዘየለኹ ትወጸለይ ዶ? ስዊትሃርት፣ እሞ ብኸምኡ ከይደ ሓተኪ ዘለኹ፣ ዋይ በይንኺ ትኾኒ፣ ስለምንታይ ምሳይ ዘይትዛረቢ? ካባይ ዝቐርብ ሰብ ኣለኪ ድዩ? ምሳኻ ጥራይ ኣይኮንኩን ክዛረብ ዘይደለኹ፣ ምስ ኩሉ ሰብ እየ ክዛረብ ዘይደሊ ዘለኹ። እሞ ሄራነይ ይብለኪ እኮ እየ ዘለኹ፣ ላይክ፣ ስለምንታይ ክዛረብ ዘይደለኽሲ፣ እቲ ምኽንያት እንታይ እዩ? እቲ ምኽንያት ምፍላጥ ንዓኻ እንታይ እዩ ዘገድሰካ? ክዛረብ ኣይደለኹን ኣይደለኹን፣ ተወዲኣ። ኦኬ፣ ፈርስት ካም ዳውን እሞ። ኦኬ፣ መዓስ ኢኺ ምሳይ ክትዛረቢ ትደልዪ እስኪ? ክዛረብ ምስ ደለኹ ባዕለይ ክሕብረካ ሕራይ። ኦኬ፣ ግን ኣነ ገያሻይ እንዴ ክምለስ ምዃነይ ፈሊጥኪ ኣለኺ ምሽ? ሰሚዐካ። ሕራይ። ብዙሕ ዝነበረ ዋላ ተዋሓደ፣ ኩሉ ዝተዘርአ መዓስ ምስ ተዓጽደ፣ ግና ብዙሕ ኣሎ ኣብቲ ናተይ ዓቕሚ። ከመይ ውዒልኪ? ልዋም ከ ደኣ? ኣላ። እንታይ ደኣ ብሓንሳብ ቡን ዘይሰተኺ? ኣላ እኮ እብለካ ኣለኹ። ናይ ሓሳባት ውሉድ። ሓንሳብ ምስ ሰጠምኩ ኣብ ሰልሚ ሓሳባት፣ ደኒነ ክጓዓዝ ከይጠመትኩ ቅድሚት። እናተበተነ ሓሳባት ናይ ውሽጠይ፣ ዓቕሚ ክውሕደኒ ክሳለ ንበይነይ። ዘይውዳእ መንገዲ ድሕሪትና መለሰ።